ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም እዩ አነ ሓወኹም ሰላሕ አዲኔ ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ንጎ ዝወርድ ሓጺር ናይ መዓልቲ ቃል ፕሮግራምና እዩ ኣብ ቻነልና ሰብስክራይብ ላይክ ብምግባር ናይዚ ፕሮግራም ተኻፈልቲ ሁኑ ሎም ንካፈሎ ቃል ልብ ዮናታን ድብል እዩ ልብ ዮናታን ዋው ዮናታን ካብቶም ኣብ መጽሓፍ ቅዱስ ብጣዕሚ ኣዝዩ ዘቕንዕን ዘገርምን ልቢ ዝነበሮ እሙን ዓርቂ እሙን ኣፍቃሪ እሙን ፈታዊ ምስ ግዜን ኩነታትን ዘይለዋወጥ ኣምላኽ ባህ ዘብል ንኣምላኽ ዘስምር ልቢ ዝነበሮ ሰብ እዩ ከም ዮናታን ሰባት ክርከቡ ከለዉ ዕረፍትን ሰላምን በረኸትን እዮም ዝኾኑኻ መጽሓፍ ቅዱስ ቀዳማይ ሳሙኤል ምዕራፍ 18 ክዛረብ ከሎ ከምዚ ይብል ምዕራፍ 18 ካብ 1 ኮነ ድማ ንሱ ምስ ሳኦል ዘረብኡ ምስ ወደአ ነፍሲ ዮናታን ምስ ነፍሲ ዳዊት ተኣሰረት ዮናታን ከዓ ከም ነፍሱ ገይሩ ፈተዎ ርኢኹም ዮናታን ወዲ ሳኦል እዩ ነይሩ ሳኦል ድማ ንጉስ እዩ ነይሩ ብኻልእ ኣዘራርባ ዮናታን ወዲ ንጉስ እዩ ነይሩ ዳዊት ግን ምንም ነገር ኣይነበረን ዳዊት ንጎልያድ ምስ ሰዓሮ ዮናታን ንዳዊት ሓሳብ ምስ ረኣዮ ካብ ልቡ ፈቲዎ ካብ ልቡ ኣፍቂርዎ ናይ ዮናታን ልቢ ዝነበረ ፍቕሪ ንዳዊት ናይ ሓሶት ፍቕሪ ነበረን ምስ ግዜን ኩነታትን ዝቕየር ፍቕሪ ነበረን ሓቀኛን ኣምላኽ ዝኸብረሉን ፍቕሪ እዩ ነይርዎ ካብ ዝገርመኩም ዮናታን ኣብ ዘመን ሂወቱ ምእንቲ እዛ ፍቕሪ እዚኣ ስለ ዳዊት ብዙሕ ነገር ይኸፊሉ ምኽንያቱ ዮናታን ንዳዊት ከም ነፍሱ ገይሩ ኣፍቂርዎ ከም ነፍሱ ገይሩ ስለ ዘፍቀሮ ዳዊት እንተደኣ ተተንኪፉ ዮናታን ከም ዝተተንከፈ ይድሕሰብ ምኽንያቱ ጓህ ዳዊት ጓህ ዮናታን እዩ ሰሓቕ ዳዊት ሰሓቕ ዮናታን እዩ ንምንታይ ትፈልጡ ሕዋት ከም ነፍሱ ገይሩ ይፍቂርዎ ከምዚ ዓይነት ፈታዊ ከምዚኦም ዓይነት ኣፍቀርቲ ከምዚኦም ዓይነት እሙናት ኣዕሩኽ ኣበይ ይርከቡ ርኢኹም እሙን ሰብሲ መን ይረኽቦ ኢሉ መጽሓፍ ቅዱስ እዚኦም ውህበት እዮም እዚኦም ዓበይቲ በረኸታት ውህበታት እዮም ምኽንያቱ ከምዚኦም ዓይነት ፈተውቲ ከምዚኦም ዓይነት ስሌኻ ዝሕልቑ ከምዚኦም ዓይነት ዝከላኸሉልካ ከምዚኦም ዓይነት ምስ ግዜን ኩነታትን ኣብ ሂወትካ ዘይልወጡ ረእይዎ ዮናታን ንዳዊት ከፍቅሮ ከሎ ዮናታን ንዳዊት ከም ነፍሱ ክፈትዎ ከሎ ዳዊት ምንም ነገር ኣይነበሮን ዮናታን ግን ብዙሕ ነገር ነይርዎ ካብ ዝገርመኩም ኣብቲ ዳዊት ምንም ነገር ዘይነበሮ ልቢ ዮናታን ግን ንዳዊት ብሓቂ ተቐቢልዎ ነይሩ ምኽንያቱ ዮናታን ፍቕሩ ናይንካን ሃባን ዘይኮነስ ኖ ካብ ውሽጢ ካብ ልቢ ዝነቐለ ፍቕሪ እዩ ነይሩ ዳዊት ምንም ኣብ ዘይነበሮ እዩ በቲ ኩሉ ዝነበሮ ወዲ ንጉስ ነበረ ዮናታን ኣዝዩ ዝተፈቐረ ኣቡኡ ዮናታን ኣብ ልዕሊ ዳዊት ብዙሕ መከራ ከምፅእ ምስተሰአ ካብቲ ሓደ ምስ ዳዊት መከራ ዝተቐበለ ዮናታን እዩ ኣቡኡ ንዳዊት ንኸይቀትሎ ስለ ዳዊት ዝሓለፈሉ ብብዙሕ መንገዲ ዮናታን እዩ ካብ ኣቡኡ ዘህደሞ ዮናታን እዩ ካብ ጥፍኣት ዘውፅኦ ዮናታን እዩ ንምንታይ ትፈልጡ ዮናታን ንዳዊት ዝነበሮ ፍቕሪ ሓቀኛ እዩ ነይሩ ርእዩ ሕዋት ዮናታን ብሰላም ዓሪፉ ክነብር ኣብ ቤቱ ይኽእል ነይሩ እዩ ምእንቲ ዳዊት ክብል ግን ሰላሙ ገዲፍዎ ምእንቲ ዳዊት ክብል ግን እቲ ኮምፈርት ዝነበረ ናቱ ዞን ኣፍሪስዎ ምእንቲ ዳዊት ክብል ግን ኣብ ቤቱ ንህውከት ርእሱ ሕሊፍ ይሂቡ ንምንታይ ዝኹሉ ህውከት ኣብ ልዕሊ ዮናታን መፂኡ ምእንቲ ዳዊት ምኽንያቱ ዮናታን ንዳዊት ከም ነፍሱ እዩ ዘፍቅሮ ነይሩ ሓቀኛ ፍቕሪ ነይርዎ ኣብ ግዜ ደሓን ኣፍቂሩ ኣብ ግዜ ዘይደሓን ድልወጥ ልቢ ኣይነበሮን ርኢኹም ከምቶም ኣብ ግዜ ደሓን ደድሕሪኻ ጎዮም ኣብ ግዜ ንፋስ ሕቆኦም ዝብኹ ዓይነት ሰባት ኣይኮነን ዮናታን ኣብ ግዜ ደሓንን ኣብ ግዜ ዘይደሓንን ኣይልወጥን እዩ ዮናታን ኣብ ግዜ ጽቡቕን ኣብ ግዜ ዘይጽቡቕን ዮናታን እዩ ብኻልእ ኣዘራርባ ትኽክለኛ ናይ ሂወት ካራክተር ዝነበሮ ሰብ እዩ ካብቲ ሓደ ትኽክለኛ ካራክተር ዘለዎም ሰብ ልክዕ ከም ሓወልቲ ኣብ ግዜ ሃሩርን ኣብ ግዜ ፀሓይ ኣብ ግዜ ቁሪ ኣይቅየሩን እዮም መጽሓፍ ክዛረብ ከሎ ቀዳማይ ሳሙኤል ከምዚ ይብል ምዕራፍ 19 ካብ ጥቕሲ 1 ሳኦል ድማ ንወዲ ዮናታንን ንኹሎም ገላውኡን ንዳዊት ክቐትልዎ ተዛረቦም ዮናታን ወዲ ሳኦል ግና ኣብ ዳዊት ብዙሕ ፍቕሪ ነበሮ ዮናታን ግና ንዳዊት ኣቦይ ሳኦል ክቐትለካ ይደልሎ ሕጂ ድማ በጃኻ ጽባሕ ተጠንቀቕ ናብ ሱቱር ቦታ ኣግሊስካ እውን ተሓባ ኣነ ከዓ ኣብታ ንስኻ ዘለኻያ ግራት ኣብ ጥቓ ኣቦይ ደው ኢለ ኣነ ብዛዕባኻ ክዛረቡ እየ ገለ እንተርኢኹ ክነግረካ እየ ኢሉ ነገሮ ዮናታን ድማ ንብኡ ሳኦል ዳዊት ኣይበደለካን ግብሩ ከዓ ንዓኻ ዓብ ጥቕሚ እዩ እሞ ንጉስ ብጊሊኡ ዳዊት ኣይሕጣእ ነፍሱ ኣብ ኢዱ ገይሩ ድማ ነቲ ፍልስጤማዊ ቀተሎ እግዚአብሔር ከዓ ንብዘሎ እስራኤል ዓብ ምድሓን ገበረ ንስኻውን ነዝሪኢኻ ተሓጎስካ ስለምንታይ ከ ንዳዊት ብዘይ ምኽንያት ብመቕታልካ ኣብ ንጹህ ደም እተሓጠ ኢሉ ብዛዕባ ዳዊት ጽቡቕ ተዛረቦ
ሳኦል ከዓ ዘረባ ዮናታን ሰሚዑ ሳኦል ድማ ሕያው እግዚአብሔር እዩ ኣይመውትን ኢሉ መሓለ ሽዑ ዮናታን ንዳዊት ፀውዖ ዮናታን ከዓ እዚ ነገር እዚ ሁሉ ነገሮ ዮናታን ድማ ንዳዊት ናብ ሳኦል ኣእተወሞ ከም ቀደሙ ኣብ ቅድሚ ብኡ ነበረ ሪኢኹም ኣሕዋት ኣቡኡ ዳዊት ኣቡኡ ሳኦል ንዮናታን ኣቡኡ ንዳዊት ቆትሎ ምስ ወሰነ እዚ ምኽሪ እዚ ድማ ነቶም ናቱ ገላውን ንዮናታንን ምሰማኸሮ ዮናታን ተቃላጢፉ ንዳዊት ይምሊጥዎ ኣቦይ ከምዚ ሓስበልካ ሞ ተኣለይልዎ ሪኢኹም ልዕሊ ብኡ ኣሕሊፉ ምስ ዳዊት ደው ክብል ዝገበሩ ሓቀኛ ፍቃሪ እዩ ነይሩ ንሓቂ ደው ዝብል ናይ ልቢ ፍቃሪ እዩ ነይሩ ኣብ ክንዲ ዳዊት ድማ ምስ ኣቡኡ ፊት ንፊት ዝመጎተ ዮናታን እዩ ነይሩ ዮናታን እኮ ስቂሉ ብሰላም ክሓልፋ መኽኣለታ ጉዳይ ነገር ግን ዮናታን ንዳዊት ናይ ብሓቂ ዘፍቅሮ ምኽንያቱ ከምዚኦም ዓይነት ሓቀኛ ኣፍቀርቲ ስሌኻ ኣብ ክንዳኻ ዝጎዩ ኣብ ክንዳኻ ዝህረሙ ኣብ ክንዳኻ ኣብ መከራኻ ከም መከረኦም ዝኣትፉ ናይ ልቢ ኣፍቀርቲ ከም ናይ ዮናታን ልቢ ዘለዎም እሙናት ኣዕሩኽ እሙናት ፈተውቲ ኣምላኽ ይሃብኩም ኣምላኽ ብከምዚ በረኸት ይባርኽኩም ኢየሱስ ንዘለዓለም ጎይታ እዩ መጽሓፍ ቅዱስ ከምዚ ይብል ኣብ ቀዳማይ ሳሙኤል ምዕራፍ 20 ቀዳማይ ሳሙኤል ምዕራፍ 20 ካብ 19 ሰለስተ መዓልቲ ምስ ገበርካ ግና ቀልጢፍካ ውረድ እሞ ናብቲ እቲ ክፉእ ክገብር እተሓሰበላ መዓልቲ ተሓቢእካላ ዝነበርካ ቦታ ምጻእ ኣብ ጥቓ እምኒ ኣዜል ተቐመጥ ኣነ ከዓ በቲ ጎቦ ንዕላማ ከም ዝውርወር ሰለስተ ፍላጻ ክውርውር እየ እንሆ ድማ ነቲ ወዲ ኪድ ነታ ፍላጻ ድለዮ ኢለ ክሰዶ እየ ነቲ ወዲ እንሆ እቲ ፍላጻ ክነጀውካ እዩ ዘሎ ውሰዶ እንተበልክዎ ሽዑ ንዓኻ ደሓኒሞ ንዓ ገለ ነገር የልቦን ሕያው እግዚአብሔር እዩ ነቲ መንእሰይ እንሆ እቲ ፍላጻ ክነየውካ እዩ ዘሎ እቲ እንተበልክዎ ግና ሽዑ እግዚአብሔር ሰዲድካ እሞ ኪድ ብዛዕባ እቲ ኣነን ንስኻን እተዛረብናዮ ነገር ከዓ እንሆ እግዚአብሔር ንዘለዓለም ኣብ መንጎይን ኣብ መንጎኻን እዩ ሪኢኹም ዳዊትን ዮናታንን ተመሓሒሎም ዮናታን ንዳዊት ይልዎ እንተዳ ኣቦይ ኣብ ልዕሌኻ ሕማቕ ሓሳብ ሓሲቡሎ ኮይኑ በዚ ምልክት እዚ ከም ተሃድም ክገብረካ እየ እንተዳ ደሓን ኮይኑ ግን ናብ ቤት ኣቦይ ከእትወካ እየ ደሓን ተዘይኮይኑ ግን ኣምላኽ ምሳኻ እዩ ከም ተሃድም ክገብረካ እየ ኣሕሊፈን ኣቦይስ ኣይህበካን እየ ዝብሎ ዘሎ ዮናታን ድማ ስለ ዳዊት ክብል ምስ ኣቦኡ ኣብ ከቢድ ውግእ ኣትዩ ኣብ ከቢድ ባእሲ ኣትዩ ንምንታይ ተዳኢልኩምኒ ዮናታን ልቡ ንዳዊት ናይ ብሓቂ ደፍቅሮ ነይሩ ስለዚ ኣብ መጨረሻ ዮናታን ምስ ሞተ ዳዊት ንዮናታን ከምዚ ኢሉ በኺሉ ካልኣይ ሳሙኤል ምዕራፍ 1 ካብ ጥቕሲ 26 ወዮናታን ሓወይ ብዙሕ ፈትወካ ነይረ እሞ በኣኻ ጭነቕ ኣለኹ እቲ ንዓይ ምፍቃርካ ዘገርም ነበረ ካብ ፍቕሪ ኣንስቲ ይሓልፍ ነበረ እዞም ጀጋኑ ከመይ ኢሎም ወደቑ ኣፅዋር ውግእ ከመይ ኢሎም ጠፍኡ ሪኢኹም ዮናታን ምስ ሞተ ዳዊት ከምዚ ኢሉ በኺሉ ዮናታን ብዙሕ ዝፈትወካ ነይረ ኢልዎ እቲ ንዓይ ምፍቃርካ ከኣስ ዘገርም ኢልዎ ካብ ፍቕሪ ንሰበይቲ ከኣስ ዝሓልፍ ነይረ ኢልዎ ሪኢኹም ኣሕዋት ከም ዮናታን ዓይነት ልቢ ዘለዎም ኣፍቀርቲ ኣብ ህይወትኩም ብኩሉ ምዕራፋት ደው ዝብሉልኩም ስለይኹም ዘይልወጡ ኣብ ግዜ ደሓንን ኣብ ግዜ ዘይደሓንን ንጉዳይኩም ከም ጉዳዮም ገይሮም ዝሕዙ ኣብ ናትኩም ነገር ከም ናቶም ነገር ገይሮም ርእሶም ዘእትዉ ንፅቡቅኩምን ንዓወትኩምን ዝጎይልኩም እግዚአብሔር በዞም ሰባት እዚኦም ኣብ ዘመን ህይወትኩም ይባርኽኩም ከም ዮናታን ንዳዊት ልቢ ዘለዎም ፈተውታ ኣምላኽ ይሃብኩም ከም ዮናታን ልቢ ንዳዊት ዘለዎም ተኻናኸንቲ ሰባት እግዚአብሔር ይሃብኩም ዮናታን ናይ ብሓቂ ፍቕሪ ስለ ዝነበሩ ንዳዊት ዳዊት ከዓብየሉ ጥራሕ ዝምነ ነይሩ ንጉስ ክትከውን ኢኻ ስኻኻ ይብሎ ነይሩ ሪኢኹም ኣሕዋት ሓቀኛ ኣፍቀርቲ ልዕሊኦም እስኻ ክትከውን ዝጎዩ ልዕሊኦም ንኽገብሩኻ ዝፅዕትዮም ምኽንያቱ ከምዚ ዓይነት ፍቕሪ ዘለዎ ሰብ ኣብ ህይወትኩም ክመፅእ ከሎ ብሓቂ ብብዙሕ መንገዲ ንለውጢ ክኾንኹም እዮም ንኣምላኽ ሰማይ ከምዚኦም ዓይነት ሰባት ኣብ ቅድሚኹም የዳልወልኩም ልቢ ዮናታን ንዳዊት ንኣምላኽ ዘስመረ ልቢ እዩ ኢየሱስ ክርስቶስ ንዘለዓለም ጎይታ እዩ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይ ተቀበልኩም ሰባት በዚ መዓልቲ እዚ ንጎይታ ክትቀበሉ ዕድመ ነቕርበልኩም ምኽንያቱ እታ መዓልቲ ምድሓን ሎሚያ ጽባሕ ኣይትበሉ እቶም ክትቅበሉ ንጎይታ ዝወሰንኩም እዛ ጸሎት ምሳይ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስክነካ ኣለኹ ይኣምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ ዕዳ ኃጢአተይ ከም ዝኸፈሎ ኣብ መስቀል ይኣምን ኣለኹ ስለይ ከም ዝሞተ ይኣምን ኣለኹ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ንኢየሱስ ክርስቶስ ብምእማነይ ካብዛ ሰዓት ውሉድ ኣምላኽ
حدش فطرت كوين الله منفس قدوس بشم يسوس يقبلك الله آمين እግዚአብሔር ይባርክኩም እዛ ጾሎት ጸሎኹም በዚህ ተحت ዘሎ ኮንታክት ግቡርና ተባረኹ